مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص المسلسلاتن قال محتساتن حذاء بذكريات كبر أب إن ترادوت تقرب مدبيا كفوتي لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي سلام كم يتصنحكم كبرات تخاتلتنا نوغاندا نخبابي 4 عمتات زمرحة يوري مسافيني هاجرو ناب هنداوي وكانوس اتو افتق بحرن حيل بحرن كهلوا كم زدلي بوقعي تزاريبو እዚ ዘረባ እዚ ናብ ጎረቤት ሃገር ኬንያ ገጹ ዝዓለመ ዘረባ ስለ ዝኾነ ኸኣ ኣብ ኬንያ ዓቢ መዛረባ ኣርእስቲ ኮይኑሎ ዩወሪ ሙሴቬኒ ንሱ ዝመርሓ ዩጋንዳ ናይ ባሕሪ መተሓላለፊ ኣፍ ደገ እንተዘይረኺባ ንመጻኢ ክኽሰት ንዝኽእል ኩናት ጠንቂ ክኸውን ከም ዝኽእል ሓቢሮም ሙሴቬኒ ነዚ ዝበለ ዝሓለፈ ቀዳም እኳ እንተኾነ እቲ ጉዳይ ግን ክሳብ ሕጂ ኣብ ማሕበራዊ መራኸቢታት ኬንያ ዓቢ ቁጥዐ ዝፈጠረ ኣዘራራቢ ጉዳይ ኮይኑሎ ስርዓት ትካላት ዜና ኬንያውን ነዚ ዛዕባ ኣልዒለን ይመያየጣሉ ኣለዋ ነዚ ሓደገኛ ኣርእስቲ ዘለዓለ ቃለ መሕትት ሙሴቬኒ ኣብ ምብራቃዊት ከተማ ምባሌ ናይ ምርጫ ጎስጓስ ኣብ ዘካይደሉ ዝነበረ ቦታ እዩ ተኻይዱ ነዚ ርእይቶ ስዒቡ ድማ ተንተንቲ ፖለቲካ እተን ሃገራት ናብ ግጭት ከኣትዋ ይኽእላ እየን ዝብል ስግኣት ይቐምጡ ኣለዉ ብዛዕባ ውህደት ምክልኻልን ቁጠባዊ ሓይልን ማሕበረሰብ ምብራቕ ኣፍሪቃ ዝዘተየ ሙሴቬኒ ብዛዕባ ተጠቃምነት ኣፍ ደገ ባሕሪ እውን ኣልዒሉ ኣፍሪቃ ከመይ ጌራ ንገዛእ ርእሳ ክትከላኸል ትኽእል ቁጠባዊ ውህደት ንዕቤታ ይሕግዝ እዩ ኢሉ ስለዚ ንሰባት ስለምንታይ ክንጥርነፍ ከም ዘለና ዘይርዳእኩም ዝብሎም ምክንያቱ ዩጋንዳ ሓይሊ ባሕሪ ክትሃንጽ እንተደልያ ከመይ ጌራ ክትሃንጽ ትኽእል ባሕሪ የብልናን ብምባል ናብ ሕመረት እቲ ጉዳይ ኣትዩ ኬንያ ቀንዲ መሻርክቲ ንግድን ቀረብን ዩጋንዳ እኳ እንተኾነት መስመራት ነዳዲ ጽርግያታትን ባቡራትን ንምህናጽ ዝወፀ ሓበራዊ ፕሮጀክታት ገና ኣይተተግበረን እቲ ፕሬዝደንት ምስ ኬንያ መወዳእታ ዘይብሉ ዝርርብ ኣካይድና ኢና ንኣብነት ኣብ መንገዲ ባቡር ኣብ መስመር ነዳዲ ምክንያቱ ሃገርና ብተፈጥሮ ኣፍ ደገ ባሕሪ የብላን እቲ ውቅያኖስ ግን ንዓይ እውን ይግባኣኒ እዩ ምክንያቱ ናተይ ውቅያኖስ ከ ኣበይ ኣሎ እቲ ውቅያኖስ ይግባኣኒ እዩ ኣብ መጻኢ ናብ ኩናት ምእታውና ኣይክተርፍን እዩ ኢሉ ነዚ ስዒቡ ላዕለዋይ በዓል ስልጣን ጉዳያት ወጻኢ ኬንያ ኮሪር ሲንጎይ ሃገሩ ንመሬታዊ ምሉእነትን ተፈጥሮኣዊ ሃብትን ዝምልከት ሕጋዊ ቅርጽታት ዝርከብዎም ዓለምለኻውያን ሕግታት ከም እትኽተልን እማመ ዩጋንዳ ዘይሕጋዊ ምዃኑን ገሊጹ ሙሴቬኒ ዩጋንዳ ምስ ናይ ገማግም ባሕሪ ጎረባብታ ኬንያን ታንዛንያን ማዕረ ዲፕሎማሲ ዘይኮነስ ሃገራዊ መሰል ባሕሪ ከም ዘለዋ እኳ እንተገለጸ እዚ እንተዘይተኻኢሉ ግን ወተሃደራዊ ስጉምቲ ከም ዝወስድ እዩ ኣእንፊቱ ንሱ ብተወሳኺ ውቅያኖሳትን ወደባትን ንመላእ እታ ኣህጉር ከገልግሉ ኣለዎም ኢሉ ሙሴቬኒን ዊልያም ሩቶን ካብ 2024 ጀሚሩ ናብ ርእሰ ከተማ ዩጋንዳ ካምፓላ መስመር ነዳዲ ክዝርግሑ ዝርርብ ኣካይዶም እዮም እዚ ስጉምቲ ኣብ ዩጋንዳ ዋጋ ነዳዲ ክሓስር ንምግባር ዝዓለመ እዩ ክሳብ ሕጂ ግን ኣብ ግብሪ ኣይወዓለን ዩጋንዳ ሕቶ ተጠቃምነት ኣፍ ደገ ባሕሪ ከተልዕል እዚ ናይ መጀመርታ ኣይኮነን ኣብ ሰብዓታት ኣብ እዋን ምሕደራ ውልቀ መላኺ ኢዲ ኣሚን ዳዳ ተመሳሳሊ ጠለባትን ምፍርራሓትን ኣቕሪባ ነይራ ኣብ ለካቲት 1976 ኢዲ ኣሚን ዳዳ ካብ ናይሮቢ 32 ኪሎ ሜትር ርሒቑ ዝርከብ መሬት ብምሓዝ ሰፊሕ ክፋል ኬንያ ብሓይሊ ክቆጻጸር ምዃኑ ኣፈራሪሑ ነይሩ ኣብ መንጎ ክልቲአን ሃገራት ዝለዓል ሕቶ ተጠቃምነት ኣፍ ደገ ባሕሪ ዛጊድ ናብ ወተሃደራዊ ስጉምቲ ኣይበጽሐን እንተኾነ ናይሮቢ ኣብ ቀላይ ቪክቶሪያ ዝርከቡ ኪሱሙ ምስ ወደብ ሞምባሳ ዘራኽቦ መስመር ባቡር ምዝርጋሕ ከም ሓሳብ ኣቕሪባ እያ እዚ ድማ ናብ ህንዳዊ ውቅያኖስ ዝወስድ ሓፂር መስመር ኮይኑ ንረብሓታት ንግዲ ካምፓላ ብስትራቴጂካዊ ኣገባብ ኣገዳሲ ረብሓ ይህልዎ ዩጋንዳ ግን ኣማራፂ መስመራት ብምድላይ ካብ ሆይማ ናብ ኣብ ታንዛንያ ዝርከብ ወደብ ታንጋ ዝወስድ መስመር ነዳዲ ክዝርጋሕ ጠሊባ እዚ እውን ምንጭ ወጥሪ ኮይኑ ጸኒሑ እዩ ዩጋንዳ ምስ ታንዛንያ ናይ $4 ቢልዮን መስመር ዘይተጻረየ ነዳዲ እናሃነጸት ትርከብ
ወዲ ፕሬዝደንት ዩጋንዳ ዝኾነ ሙሁዚ ካይነሩጓባ ኣብ 2022 ጎረቤት ሃገር ኬንያ ክወርር ድሌት ከም ዘለዎ ብተደጋጋሚ ብምግላጹ ኣቦኡ ሙሴቪኒ ጣልቃ ኣትዩ የቕሬታ ክሓትት ደሪኽዎ ምንባሩ ይዝከር። ንኣስታት 40 ዓመታት ኣብ ስልጣን ጸንሐን ወዲ 81 ዓመትን ሙሴቪኒ ኣብ ዝመጽእ ዓመት ዳግማይ ንፕሬዝደንትነት ክወዳደር እዩ። ኣብዚ እዋን እዚ ጉዳይ ተጠቃምነት ኣፍ ደገ ባሕሪ ምልዓሉ ኣቓልቦን ደገፍን ህዝቢ ንምርካብ ዝዓለመ ምዃኑ ገለ ተዓዘብቲ ይገልጹ። እንተኾነ እቲ ሃገር ምስ ኬንያ ዘለዋ ሰናይ ዝምድና ጸሊም ደበና ንኽፍጠር ገይሩሎ። ናብ ካልእ ዜና ምስ እንሰግር ክቡራት ተኸታተልቲ መስትያት ቤትና ዝተሳፈሩላ ጃልባ ኣብ ማእከላይ ባሕሪ ድሕሪ ምግልባጣ ን6 መዓልታት ኣብ ባሕሪ ካብ ዝጠፍኡ ተሳፈርቲ 7 ሰባት ብህይወት ከም ዝተረፉን 42 ካልኦት ሰባት ሞይቶም ተባሂሎም ከም ዝግመቱን ዓለማዊ ትካል ስደተኛታት ማለት IOM ኣፍሊጡ። እቲ ትካል ሕብራት ሃገራት ካብ ሞት ዝተረፉ ሰባት ብምጥቃስ እታ 47 ደቂ ተባዕትዮን 2 ደቂ ኣንስትዮን ዝፀዓነት መርከብ ካብ ኣብ ገማገም ባሕሪ እትርከብ ከተማ ሊብያ ዝዋራ ድሕሪ ምብጋሳ ድሕሪ 6 ሰዓታት ብ3 ሕዳር ከም ዝተገልበጠት ሓቢሩ። ኣብዚ ዓመት ኣብ መስመር ማእከላይ ባሕሪ ብዝሒ ዝሞቱ ሰባት 1000 ከም ዝሓለፈ ካብ ሚሲንግ ማይግራንትስ ፕሮጀክት ክፍሊ IOM ዝተረኸበ ሓድሽ መረዳእታ ይሕበር። እቶም ብህይወት ዝተረፉ 7 ሰባት ካብ ሱዳን፣ ናይጄርያ፣ ካሜሩንን ሶማልን ምዃኖም ዓለማዊ ትካል ስደተኛታት ኣብ ዘውፅኦ መግለፂ ሓቢሩ። ንሳቶም ን6 መዓልታት ኣብ ባሕሪ ሰንፈለል ክብሉ ዝጸንሑ ኮይኖም ሰበስልጣን ሊብያ ዝሓለፈ ሰንበት ኣብ ጥቓ መዕደሊ ነዳዲ ኣልቡሪ ናይ ምድሓን ተልእኾ ድሕሪ ምፍጻሞም እዮም ተረኺቦም። እቲ ዝሕዝን 42 ውልቀ ሰባት ዳሃዮም ዛጊት ዝጠፍአ ኮይኑ ሞይቶም ከም ዝኾኑ እዩ ዝግመት። ካብዚኦም እቶም 29 ካብ ሱዳን፣ 8 ካብ ሶማል፣ 3 ካብ ካሜሩን፣ 2 ድማ ካብ ናይጄርያ ምዃኖም ካብ ትካል ስደተኛታት ሕብራት ሃገራት ዝተረኽበ መረዳእታ ይሕበር። ሊብያ ነቲ ሓደገኛ ባሕሪ ሰጊሮም ናብ ኣውሮጳ ክኣትዉ ንዝፍትኑ ስደተኛታት ሓንቲ ካብተን ቀንዲ መበገሲት ኮይና ትቕጽላላ። ክቡራት ተኸታተልቲ መስትያት ቤትና ንሎሚ 15 ሕዳር 2025 ዘዳለናልኩም ትሕዝቶ ኣብዚ ዛዚምና ኣለና። ኣብ ቀረባ መጻኢ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي